ቢቢሲ ትግርኛ ዜናን እዋናዊ ሓበሬታን ሒዙ ሕጂ ይጅምር ኣሎ። ዝኸበርኩም ሰማዕትና ንፈለውና ኸትከታተሉ ብኽብሪ ንዕድመኩም። ጥዕና ይሃበለይ ዝኸበርኩም ሰማዕቲ ፈነወ ሬድዮ ቢቢሲ ንሎሚ ሰሉስ ዘዳለናዮ ትሕዝቶ ንጅምር ኣለና። ሚኒስትሪ ዜና ኤርትራ ንመግለፂ ስዑዳዊ ሚኒስተር ጉዳያት ኣፍሪካ ነፂግዎ። ኣብ ክልል ቤንሻንጉል ዝተኣሰሩ ክልተ ጋዜጠኛታት መራኸቢ ሓፋሽ ትግራይ ጉዳዮም እንታይ እዩ? ሎማዓንቲ እውን ናብቶም ኮሚሽነራት ደውልና ነርና መልሲ ክህቡና ኣይከኣሉ። ኣብ ፀካታት ኦሮምያ ንሰራዊት ሓርነት ኦሮሞ ይመርሕ ምስ ዘለዉ ጃል መርኡ ዝተገብረ ቃለ መሕተት እንተደሊኹም ወሮሜቱ እንተደሊኹም ናብ መቐለ ኸይዱ ንሕና ነብስና ክኢልና ኢና ንቀሳቐስ። ብዝኾነ ኣነ ኣብ ጫካታት ኦሮሞ ኣብ ወለጋ ኣብ ትሕቲ ሓደ ፅላል ገረቡን እየ ዘለኹ። እዝን ካልእን ዘጠቓልል መደባት ምስ ሓፀርቲ ዜናታት ተዝዕለት ክህልወና እዩ። ክትከታተሉና ንዕድመኩም። ስዑዳዊ ሚኒስትር ጉዳይ ሃገራት ኣፍሪቃ ኣሕመድ ካታን ስትራቴጂካዊ ኣገዳስነት ቤት ምኽሪ ኣብ ከባቢ ቀይሕ ባሕርን ወሽመጥ ዓደንን ዝርከባ ሃገራት ኣፍሪቃን ዓረብን ኣመልኪቱ ብሓሙስ እዩ ምስ ጋዜጣ ኣሽራቅ ኣልኣውሳት ቃለ ምሕተት ኣካይዱ። ሚኒስትር ካታን ስዑዲ ንኣገዳስነት ቀይሕ ባሕሪ ቀዲማ ዝተገንዘበትን ኣቐዲማ እቲ ማያዊ መገዲ ውሑስ ክኸውን ዓለም ለኸዊ ሓበራዊ ፃዕርታት ክጋየድን ፃውዒት ዝገበረት ሃገር እያ ምባሉ እታ ጋዜጣ ሓቢራ። እቲ ሚኒስትር ብዛዕባ ሰላም ኢትዮ ኤርትራ መልክ ኪቱ እውን ተዛሪቡ ነይሩ። ሚኒስትሪ ዜና ኤርትራ ንመግለፂ ሚስተር ካታን ዝነፅግ መግለፂ ኣውፅኡ ኣሎ። ካሕሳይ ተወልደ ብርሃን። ስዑዳዊ ሚኒስተር ጉዳይ ሃገራት ኣፍሪቃ ኣሕመድ ካታን ኣሽራቅ ኣላውሳጥ ምዝ ዝተባህለት ኣብ ለንደን እትሕተም ጋዜጣ ቋንቋ ዓረብ ኣብ ዝገበረው ቃለ ምሕትት ብዛዕባ ሰላም ኢትዮ ኤርትራ ዝተዛረቦ ዘረባ ሚኒስትሪ ዜና ኤርትራ ነፂግዎ። ሚኒስተር ዜና ኤርትራ ኣቶ የማነ ገብረ መስቀል ብትዊተር ኣብ ዝዘርግሖ ሓበሬታ ፅቡቅ ድሌት ዓለም ለኻዊ መሻርክትና ኣፍልጦ ዝወሃቦ እኳ እንተኾነ ንኣፍሪቃን ዓወታታን ዘነኣስ ሕሱር ፀብጻብ ዘይግብኡን ንምስልታ ንግስነት ዝድውንን ኢሉ። እቲ ስዑዳዊ ሚኒስተር ካብቲ ቀንዲ ዛዕባ ማለት ኣገዳስነት ቤት ምኽሪ ኣብ ከባቢ ቀይሕ ባህርን ወሽመጥ ዓደንን ዝርከባ ሃገራት ኣፍሪቃን ዓረብን ብምውፃዕ ብዛዕባ ምህዳእን ምትዕራቕን ጎንፅታት ኣብ ኣፍሪቃ ከም ዝተዛረበ እቲ መግለፂ ይኸስስ። እቲ በዓል ስልጣን ስዑድ ዓረብ ኣብ ኣፍሪቃ ኣብ መንጎ ኣሕዋት ንዘሎ ፍልልይ ንምውጋድ ዘካየደቶ ፃዕርታት ከብርህን ከሎ እታ ንግስነት እስላማዊ ተርዓ ኣብ ግብሪ ብምውዓል ኣብ መንጎ ኢትዮጵያን ኤርትራን ታሪካዊ ስምምዕ ከተምፅእ ከም ዝኽኣለት ምዝራቡ መብርሒ እቲ ስዑዳዊ ሚኒስተር ምስ መበቆልን ክውነትን እቲ ታሪካዊ ስምምዕ ከም ዘይሳነ ሓቢሩ። ሚኒስተር ጉዳይ ሃገራት ኣፍሪቃ ኣሕመድ ካታን ንስትራቴጂካዊ ኣገዳስነት ቤት ምኽሪ ኣብ ከባቢ ቀይሕ ባሕርን ወሽመጥ ዓደንን ዝርከባ ሃገራት ኣፍሪቃን ዓረብን ኣመልኪቱ ብሓሙስ እዩ ምስ ጋዜጣ ኣሽራቅ ኣላውሳጥ ቃለ ምሕትት ኣካይዱ። ቀይሕ ባሕሪ ንሰለስተ ኣህጉራት ኣብ ዘራኽብ ጂኦግራፊያዊ ስፍራ ስለ ዝርከብ ድሕነትን ውሕስነትን ቀይሕ ባሕሪ ንስዑድ ዓረብ ልዑል ስትራቴጂካውን ጂኦፖለቲካውን ኣገዳስነት ከም ዘለዎ እቲ ሚኒስተር ገሊጹ። ኣብ ክልል ቤንሻንጉል ከተማ ኣሶሳ ብተቃወምቲ ሰልፍታት ኣብ ዝተዳለወ መድረኽ ፌደራሊስት ሓይልታት ንምፅብፃብ ዝኸዱ ኣባላቱ ከም ዝተኣሰሩ ኤጀንሲ መራኸቢ ሓፋሽ ትግራይ ንቢቢሲ ሓቢሩ። ኣካየዲ ስራሕ ቴሌቭዥን ትግራይ ኣይተ ተሻለ በቀለ ኣብ ዝሓለፈ ቀዳም ሓደ ጋዜጠኛ ምስ በዓል ሞያ ካሜራ ናብ ኣሶሳ ከም ዝኸዱን ትማሊ ከም ዝተኣሰሩን ይገልጽ። በዓላቶም ቶም ኣብ ኣሶሳ ዘለዉ ፖለቲካ ፓርቲታት ግንባር ዝምፍጣር ጉባኤ ካይዱ ነይሮም እሞ ንሱ ዘግቡልና ኢሎም እዮም ተዊኦምና በዓላቶም ዝሓተቱና መሰረት ብቀዳም እዮም ናብኡ ከይዶም ትማልን ምቅትማልን ያው ተኣኼባ ነይሩ ተኣኼባ እናሰርሑ ፀኒሖም ኢንተርቪዋት ዘልዮም ኢንተርቪዋት እውን እናሰርሑ ዝፀንሑን ትማሊ ምሸት ሰዓት ሰለስተ ክበፅሕ ክብል ብፖሊሳት ሂቦምዎም እዮም። ድሕሪኡ ነበሩቶም ፖለቲካ ፓርቲታት ጠይቕና እዮም ግን ያው ናብ ፖሊስ ጣብያ እትዮም ከም ዝኣሰርዎም እቶም ኣብቲ ኣኼባ ዝውዓሉ ሰባት ነጊሮምና እዮም። ሎማዓንቲ እውን ናብቶም ኮሚሽነራት ደውልና ነርና መልሲ ክውን ኣይከኣሉ ስልክ ከልዑ ዘይክእሉ ንሓደ ኢንስፔክተር የልዕለይ ነይሩ ፃሪፍ መልሰልካ ኢሉኒ ሕዚ። ብተወሳኺ እዚ ጉዳይ መንግስቲ ክልል ትግራይ ክፈልጦ ከም ዝተገበረን ክትትል ይግበረሉ ከም ዘሎን እቲ ኣካየዲ ስራሕ ተዛሪቡ። ነዚ ጉዳይ ንምፅራይ ናብ መምርሒ ፖሊስ ምምሕዳር ከተማ ኣሶሳ ደዊልና ንዋና ኢንስፔክተር ዑስማን ኦስቢካ ዘራሪብና እዩ። ንሱ ሓደ ጋዜጠኛ ምስ በዓል ሞያ ካሜራ ኣብ ቀይዲ ከም ዝርከቡ ብምርግጋፅ ዝተትሓዘሉ ምክንያት ናብቲ መድረኽ ከም ዝተዓደሙ ዘረጋግፅ ደብዳበ ብዘይመሓዘም እዩ ኢሉ። ካብ ኣዲስ ኣበባ ነው የመፁ ሰዎቹ የመፁት ብሚድያ
ከአዲስ አበባ የመጽዮም በፖለቲካው ድባት አዲምና ዮም ዝብሉ ይሁንምበር በስሩዕ ደብዳቤ ከመዘምጾ ይንፈልጥን ዝብል ሐብሬታ ይዘለና ሕዚ እቲ ጉዳይ ኣብ መስርሕ ምጽራ ይዝርከብ ንሕና ከም ምሕዳርታ ከተማ ካብ ኮሚሽን ፖሊሲ ትክልል ዩ ሐብሬታ በጺሑና ስለዚ ኮሚሽን ፖሊሲ ትክልል ትኽክለኛነት ናይቲ ጉዳይ ንመረጋጽ እቶም ጋዜጠኛታት ካብ ዝመጽሉ ጨንፈር ምዝምልከቶም ኣካላት ይዘራርብ ይዘሎ ክሳብ ሕዚ ድማ እቶም ኮሚሽነር መልሰ ይሃቡናን ጋዜጠኛታት ምዃኖም ጥራይ እኹላይ ኮነንዶ ዝብል ሕቶ ንሓላፊ መምርሒ ፖሊስ መምሕዳር ከተማ ኣሶሳ ዋና ኢንስፔክተር ዑስማን ዑስቢ ኣቕሪብናሉ ነርና ንሱ እቲ ኣሰራርሓ ኸምኡ እዩ ዝኾነ ሰራሕተኛ መንግስቲ ብስራሕ ምኽንያት ናብ ዝኾነ ከባቢ ክኸይድ ከሎ ነዚ ስራሕ ወይ ጉዳይ መጺኡ ዝብል ደብዳቤ ክሕዝ ኣለዎ ይብል ሓላፊ ጸጥታ ትኽልል ኣይተ ኣበራ ባይታ ብወገኑ ኣብ ቁፅፅር ዘውዓሎም ፖሊስ እታ ኸተማ ከም ዝኾነ ብምሕባር እኹል መረዳእታ ከም ዘይብሉ ገሊጹልና ከምቲ ዝገለጽካዮ ብመምርሒ ፖሊስ ከተማ ኣሶሳ ኣብ ትሕቲ ቁፅፅር ዝኣተው ኣለዉ ከም ዝተታሕዙ እምበር ብዛዕባ ዝተታሕዝሉ ዝርዝር ምኽንያት ግን ሓበሬታ የብለይን ቀንዲ ዕለታዊ ዜናታት ዓለም ዘቕርበልኩም ተስፋ ለማርያየ ካብ ለንደን ሎሚ ሰሉስ ኣብ ርእሰ ከተማ ካርቱም ኣብ መንጎ ሰራዊትን ኣባላት ኣገልግሎት ስለያን ሱዳን ብርቱዕ ምልውዋጥ ተኽሲ ተኻይዱ ብሰንኩ ዓለምለኻዊ ማዕርፎ ነፈርቲ ካርቱም ከም ዝተዓፅወን ኣብታ ከተማ ድሩዓት ወታደራዊ መካይን ተዋፊረን ከም ዘለዋን ፀብጻባት ካብታ ከተማ ሓቢሮም ጠንቂ ናይቲ ግጭት ኣባላት ስለያ ዘለዓልዎ ናይ መጣየሲ ክፍሊት ምዃኑ ሚኒስተር ዜናታት ሃገር ገሊጹ ንጃምላዊ ህልቂት ብሩንዲ ዘጻሪ ኮሚሽን ሓቅን ዕርቅን ልዕሊ 4,000 ጋስታት ግዳያት ከም ዝረኸበ ኣፍሊጡ ኣብ ቀንዲ ከተማ ቡጁምቡራ ዝተረኽበ 270 ግዳያት ዝተቐብርሉ ሓደ ጋሲ ካብ ትማሊ ጀሚሩ ንህዝቢ ክፉት ኮይኑሎ ኣብቲ ኣብ መንጎ ብውሑዳን ብሄረ ቱትሲ ዝዕብለል ሰራዊት መንግስትን ዕጡቓት ተቃወምቲ ሁቱን ኣብ 1993 ተወሊዑን 12 ዓመታት ዝቐፀለ ደማዊ ኩናት ሓድሕድ ልዕሊ 300,000 ሰባት ከም ዝተቐትሉ ይፍለጥ ኣብ ሞዛምቢክ መራሒ ናይ ሓደ ካብ ተቃዋሚ ሰልፊ ሬናሞ ዝተፈንጨለ ጉጅለ ዕጥቃዊ ተቃውሞኡ ክቕፅል ምዃኑ ኣጠንቂቑ ማርያኖ ኖንጎ ምስቲ ንካልኣይ ግዜ ዝተመርፀ ፕረዚደንት ፊሊፐ ንዩሲ ከምዘይዘራርቡን ኣፍሊጡሎ ሬናሞ ስምምዕ ሰላም ቅድሚ ምፍራሙ ነዊሕ ዓመታት ኣንጻር መንግስቲ ዕጥቃዊ ተቃውሞ ዘካይ ዝነበረ ውድብ እዩ ኣብ ፓኪስታን ዝወረደ ሓያል በረድ ውርጭን ዝናብን ልዕሊ 80 ሰባት ቀቲሉ ኣብ ምዕራባዊ ክፋል እታ ሃገር ጥራይ መብዛሕትኦም ቆልዑን ደቂ ኣንስትዮን ዝርከብዎም 20 ነበርቲ ክመቱን ከለዉ ኣብቲ ፓኪስታን እተመሓደሮ ዞባ ካሽሚር ድማ ልዕሊ 60 ሰባት ብዝሃመመ በረድ ተደብዮም ሃገራት ኣውሮጳ ኢራን ነቲ ዝኣተወቶ ዓለምለኻዊ ኒኩሌራዊ ስምምዕ ብምጥሓሳ ብወግዒ ወግዓዊ ክሲ ኣቕሪበን ብሪጣንያ ፈረንሳን ጀርመንን እቲ ስምምዕ ክቕፅል ዘለዎን ተስፋ ብምግላፅ ኢራን በቲ ውዕል ዘይትቕየድ እንተ ደኣ ኮይና ግን ነቲ ዘለዓልኦ ማዕቀባት ከም ብራላ ምዃንን ኣጠንቂቐን ኣለዋ ኣብ መወዳእታ ኩባንያ ማይክሮሶፍት ነቲ ን10 ዓመታት ክጥቀመሉ ዝፀንሐ ዊንዶውስ 7 ተባሂሉ ዝፅዋዕ መሳርሒ ኮምፒተር ሶፍትዌር ካብ ሎሚ ጀሚሩ ኣቋሪፅዎ ኣሎ እቲ ስጉምቲ ንውሕስነት ናይተ ነቲ ሶፍትዌር ዝጥቀማሉ ኮምፒተራት ንሓደጋ ዘቃልዩ እዩ ተባሂሉ ኣብዚ እዋን እዚ ኣስታት ፍርቂ ቢልዮን ሰባት ነቲ ሶፍትዌር ከም ዝጥቀሙ ይግለጽ ኣብ ክልል ኦሮምያ ካብ ዝንቀሳቐሱ ዕጡቓት ሓደ ዝኾነን ቅድም ክብል መራሒ ሰራዊት ኦነግ ምንባሩ ዝእምን ኩምሳ ድሪባ ወይ ብናይ ቃልሲ ሽሙ ጃል መሮ ኣብዚ ቐነ ብስፍሓት ይንቀሳቐሰሉ እዩ ኣብ ዝበሃል ምዕራባዊ ኦሮምያ ብዛዕባ ዘሎ ወተሃደራዊ ምንቅስቓሳት ኣዘራሪብናዩ ኣለና እቲ ከባቢ ኣብ ከመይ ዓይነት ኩነታት ይርከብ ንዝብል ሕቶ ብምምላስ ዘረብኡ ይጅምር እዚ ናይ ሕጂ ፍልይ ዝብለሉ ተንቀሳቓሲ ቴሌፎንን ሞባይል ዳታን ይሰርሕ ስለ ዘየለ ህዝቢ ንሓድሕዱ ኣይረኸም እዩ ዘሎ ከምቲ ዝሓሰብዎ ኣብ ልዕሊ ሰራዊት ሓርነት ኦሮሞ ዓብላልነቶም ስለ ዝፈሸለ ዝተፈለየ ሜላዮም ክጥቀሙ ዝፍትኑ ዘለዉ ብዙሕ ሰራዊትን ተሽከርከርትን ናብዚ ከባቢ ከምፅዎ ፀኒሖም እዮም ኣብ ዝሓለፈ እዋን ሓፂር ወተሃደራዊ ተዓሊም ዝወሰዱ ሰራዊት እውን ናብዚ ከባቢ ኣምፅኦም እዮም እዚ ከዓ ምስጢር ኣይኮነን ኣብ ውሽጢ እቲ ሕብረተሰብ ክንቀሳ
ዝንቀሳቀሱ ይረኣዩ ብህዝባዊ ምውጋዕ እዚኦም ዝንቀሳቀሱ ይመፁ እሞ ምምላስ ግን የለን ቤቢውንሲንጅሩ እቲ ኣይምለሱን ትብሎ ዘለካ ንቐትሎም ኢና ንምባል ድዩ ቁሩብ እንታይ ተብርሃልና ሓፂር መልሲ እኮ የሂበካ 17 ተምሃሮ ደንቢ ደሎ ዩኒቨርሲቲ ብዕጡቃት ከም ዝተጨወዩ ይስማዕ እዩ ኣብ ደንቢ ደሎን ኣብ ማእከል ጋምቤላን ሰራዊትካ እዩ ነዞም ተምሃሮ ጨውይዎም ይበሃል ኣሎ እዚ ንመጀመርታ ካባካ የ ዝሰምዖ ዘለኹ ሰራዊትና ከምዚ ዓይነት ተግባር ኣይፍፁምን እዩ ምስ ተምሃሮ ዩኒቨርሲቲ ዝተሓሓዝ ጉዳይ ይብልና እዚ ብፍፁም ክኸውን ዘይክእል እዩ ቅድሚ ሕጂ እውን ብኣና ኣይተፈፀመን ብሕጂ እውን ኣይክፍፀምን እዩ በዓል ጃልመሮ ምስ ህዝባዊ ወያነ ሓርነት ትግራይ ብሓደ ይሰርሑ ኣለዉ ዝብል ዘርባ እውን ይስማዕ እዩ ኣብዚ ቀረባ መዓልትታት ናብ ከተማ መቐለ ኬድካ ከም ዝነበርካ እውን ይዕለል እዩ ናብ መቐለ ኬድካ ነርካ ድኻ እንተደሊኹም መሮሜቱ እንተደሊኹም ናብ መቐለ ኸይዱ መንእሰይ ኦሮሞ ዝደልይዎ ነገር ኣሎ ኦሮሞ ነብሲ ክእዩ ናይ ገዛ ርእሱ ፖለቲካ ናይ ገዛ ርእሱ ናይ ፀጥታ ኣካል ምምሕዳርን ፖሊስን ሃልይዎ ሕቶ ህዝቢ ኦሮሞ ክምልስ ይኽእል እዩ ካብ ዝብል ሓሳብ ወፃኢ ሓንሳብ ምስ ተጋሩ ሓንሳብ ምስ ኣምሓርዮም ዘዋፃና እናተባሃለ ብዙሕ ነገር እዩ ዝበሃል መሮ ወይ ሰራዊት ናፅነት ኦሮሞ ምዝኦም ክሰርሑ ክብሉ ይደልዩ እዮም ንሕና ነብስና ክኢልና ኢና ንንቀሳቀስ ብዝኾነ ኣነ ኣብ ጫካታት ኦሮሞ ኣብ ወለጋ ኣብ ትዕቲ ሓደ ፅላል ገረቡን እየ ዘለኹ ኣብ ወለጋ ኣገልግሎት ኢንተርኔትን መስመር ቴሌፎንን ኣቋሪፅ እዩ ኣብ ዝተባሃለሉ ከመይ ኢልካ ኢኻ ክትርከብ ክኢልካ ፅቡቅ ኣለካ ኣብ መላእ ኦሮምያ መራኸቢ መስመር ቴሌፎን ዋላ ይቋረፅ ኣብ መላእ ኢትዮጵያ እውን እንተተቋረፀ ሰራዊት ናፅነት ኦሮሞ ናቱ ናይ ገዛእ ርእሱ ኔትወርክ ከም ዘለዎ ካብዚ ኢኻ ክትርዳእ ትኽእል ሰራዊትና ንሓድሕዱ ይረኸብ ኣሎ ንብዙሓት ኪኖቲ ግዜያዊ ባህታ ዝህበና ኣርሒቕና ኣብቲ ኣብ ነዊሕ ግዜ ክንኮኖ ንደሊ ኣብ ምጥማትን ናብኡ ንምኻድ ንወስዶ ስጉምትታት ብስግኣት ክንጥምትን ካብ መገድና ኣልጊስና ነቲ ንነዊሕ ዝወጠናዮ ክዕውተና ይኽእል እዩ ንብሎ መገዲ ክነላግስን ንስዕረት ኢድና ክንህብን ንርአ ኢና ንምዃኑ ነብሰ ምቁፅፃርና ክዓቢ እንታይ ኢና ክንገብር ዘለና ሃብቶም ወልዲ ዮሃንስ ነብሰ ምቁፅፃር ወይ ሰልፊ ኮንትሮል ማለት ኣብ ክንዲ ነቶም ግዜያዊ ባህታት ዝህቡና ነገራት እናተኩር ነቲ ኣብ ነዊሕ ክንዕወት ኢልና ዝተለምናይ ሓሲብና ንነብስና እንምእዘዞ ካይዳ ምዃኑ እዩ ዝግለጽ እንትኾነ መብዛሕትና እቶም ግዜያዊ ባህታት ዝህቡና ነገራት ነቲ ኣብ ነዊሕ ክንዕወተሉ ኢልና እንወጥኖ ነገራት ሸፊኖም ርሑቕ ከይንጥምት ክጋርድና ይረኣዩ እዮም እቲ ነብሰ ምቁፅፃር ዝበሃል ኣምር ግን ኪኖ ብቓል ብተግባር ኣብ ምንባሩ ንዝፅግመና ሰባት ክኢላታት ዝዓውዲ ናቶም ምኽሪ ኣለዎም ፕሮፌሰር ኣንጀላ ዳክዎርስ ክኢላ ስነ ኣእምሮ ኮይና ኣብ ዩኒቨርሲቲ ፐንሲልቬንያ እያ ትምህር ህልው ስእልካ ናብ መጻኢ ክትኮኖ ትደልዩን ኣብ ትውጥነሉ ዝቐለለ መንገዲ ኢልካ ኣብቲ ሓሰብካዮ ደጋጊምካ ንሕሳብ ከም ዘድሊ ትመክር ምክንያቱ ትብል ፕሮፌሰር ኣንጀላ ምክንያቱ ንግዜያዊ ባህታት ዝፈጥሩና ነገራት ንክትገብሮም እቶም ዝቐለሉ እዮም ትብል ከም ኣብነት ከዓ ኣብ ማሕበራዊ ሚድያን ኣብ ቪድዮ ጌማትን ምሕላፍ እቲ ዝቐለለ እዩ እዚ ግን ንግዜኡ ባህታ ዝህብ እምበር ኣብ ሓፈሻዊ ስእሊ ኣነባብራና ዘምፅኦ ለውጢ ኣዝዩ ትሑት ምዃን እያ ትምዕድ ናይ ነዊሕ ውጥንካ ንክዕወት መጀመርያ ኣብቶም ግዜያዊ ባህታ ኢልካ እተሕልፎም ተግባራት ምልላይን ምውጋድን ከዓ ቀንዲ መስመር ዓወት ምዃኑ ፕሮፌሰር ኣንጀላ ከም ቀዳማይ ምኽሪ ወስተብን ነብሰ ምቁፅፃር ኣብ ኩሉ ናብራ ክነዘውትሮ ከም ዘለና ትምዕድ ፕሮፌሰር ኣንጀላ ኣብ ቤት ፅሕፈት ንሰርሐ እንድሕር ኮይና ነታ ሎሚ ወፊርናያ ዘለና መዓልቲ ሓንቲ ነቲ ካብ መፃኢ ክንኮኖ ንደልዮ መዓልቲ ጌርና ሓሲብና ከም ሓንቲ እምኒ ኩርናዕ ጌርና ንጠቐመልና ነዚ ንምግባር ከዓ ኢሜይልና ንርእየሉ ግዜ ክንሰርዕ ከም ዘለና ትምዕድ ኣብ ውሽጢ ቤት ፅሕፈት ኮይና ምስ ሓፈሻዊ ስራሕናን ምስ ኣብ ነዊሕ ግዜ ተግባራዊ ዝኸውን ውጥናን ዘይሳነ ኣብ ሞባይልና ጎራጉርና እነንብቦ እንሪኦን ንሰምዖን ነገራት ሓደ ካብቲ ውሑድ ዝመስል ብዙሕ ምዕኖ ነብሰ ምቁፅፃር እዩ ትብል ፕሮፌሰር ኣንጀላ ኣብ ስራሕና ሞባይል ድምፂ ኣልቦ ምግባር ካብ ጥቓና ምርሓቕ ወይ እውን ገልቢጥና ምቕማጥ ክንለምዶ ከም ዘለና ድማ ትምዕድ ምህናፅ ነብሰ ምቁፅፃር ምህናፅ መፃኢ እዩ ትብል ፕሮፌሰር ኣንጀላ እዚ ብዘይ እኹል ድቃስን እኹል ዘይምቁራስን ስለ ዘይከውን ነታ ዕረፍትን መግቢ ንትደሊ ኣካልና ኣይነሰያ ትብል
كبرات سمعتنا كتكتات الوز أنا حكم فنو راديو بي بي سي توسخي وانا وحبريتان مركب أمر باب حبريتانا www.bbc.com/تغرينيا كم اونا بناي فيسبوك درشانا بي بي سي نيوز تغرينيا كتو كاسو بمزخخار مسا واحد مدبات هبتمول يوهانس كيلا تكنيك أوسكار بونغا مسا خم زمسخو هايلو سهلي ريتو خم سلتكافلونا نعانا حاري خم سلتكتات لونا نمسجن سبو حبت مساس هالي ساعات بستفليت حستوك نرخبنا سسنايو.